ብኸመይ ብዘይ ናፍቖትን ሓዘንን ክኸይድ? ኣይፋል፣ ኣብ መንፈሱ ቁስሊ ዘይብሉ ኣይኮንኩን ካብዛ ከተማ እዚኣ ክወጽእ። ኣብ ውሽጢ መናድቓ ዘሕለፍክዎም ናይ ቃንዛ መዓልታት ነዊሕ ነይሩ። እተን ናይ ጽምዋ ለይትታት ድማ ሓይኹ ዝውሕጥ ነበረ። ካብ ቃንዛይን ብሕትውናይን ግን ብዘይ ጣዕሳ ብኸመይ ይርሕቕ? ኣብዚ ጎደናታት እዚ ብዝሒ ቁርጽራጽ መንፈሰይ ፋሕ ኢሉ ኣሎ። ኣብ መንጎ እዞም ጎቦታት ዕርቃኖም ዝወጹ ደቂ ናፍቖተይ ድማ ኣዝዮም ብዙሓት ዝኽርታት ገዲፈ። ብዘይ ጾርን ቃንዛን ድማ ካብኦም ክኸይድ ኣይክእልን እየ። በለ ዓው ኢሉ እንዳበኸየ። እታ ኣይታይ ዓባይ ሰበይቲ፣ እቲ ቀደም ቆልዓ ከሎ ናይቲ ዓዲ ጓና ኮይኑ ክመጽእ ዝተቐበለቶ ድማ ኮፍ ኢላ ተኾርምያ ትሰምዖ ነበረት። ከምዚ ድማ በለቶ፣ ደጊምሲ ኣይትርሓቐና። ንልዕሊ 10 ዓመት ምሳና ተቐሚጥካ፣ ከም ወድና ኸኣ ንርእየካ ኔርና። ከም ወድና ደኣ እምበር ከም ባዕዳዊ ኣይንርእየካን። ንመንእሰያትና ሕልሚ ከም ዝሓልሙ ገበርካዮም። ሕጂ ግን መርከብካ መጺኣ ክትወስደካ ክትፍለየና ደሊኻ። እስከ በል ብዛዕባ ምኻን ንገረና በለቶ። ንሱ ድማ ከምዚ በላ፣ ሽሕ እኳ እቲ ዓቐበት ተሪር እንተኾነ፣ ፍቕሪ ክደሃየኩም ከሎ ሰዓብዎ። ብኽናፉ ክኸድነኩም ከሎ ድማ ረዓምዎ። ሽሕ እኳ ኣብ ኣኽናፉ ዝርከብ ሴፍ ክጎድኣኩም እንተኾነ፣ ክዛረበኩም ከሎ ግን እመንዎ። ሽሕ እኳ እቲ ድምጹ ከምቲ እኳ ኣብ ሰሜን ዝመጽእ ንፋስ ንጀራዲንኩም ዝተላልዖ፣ ንሕልምታትኩም እውን እንተበተኖ፣ ልክዕ ከምቲ ላዕለዋይ ጠርዚ ብራኼኹም ደይቡ ነቶም ኣብ ቅድሚ ጸሓይ ዝናፈሱ ፍቱዋት ጨናፍርኩም ዘረዞምን ዘላሰለሶምን፣ ብማዕሪኡ ድማ ከምቲ ንቑጽ ዕፉን ናብኡ ክእክበኩምን ናብ ሰራውርኩም ወሪዱ ካብቲ ዝሰረትኩምሉ መሬት ከናውጸኩም እዩ። ብድሕሪ እዚ ድማ ፈጣሪ ናብቲ ቅዱስ ሕብስቲ ዘለዎ በዓሉ ክዕድመኩም እዩ። ነቢ ኣልሙስጠፋ ወይ ብኻሊል ጅብራን ዝፍለጥ ሊባኖሳዊ ኣብ ኦርፋለስ ን12 ዓመታት ድሕሪ ምቕማጥ ናብ መበቆል ልደቱ ዝኾነት ደሴቱ ክነቅል ሰዓቱ ኣኸለ። መርከቡ ናብ ወደብ ክትጽጋዕ እናተጸበየ ከሎ፣ ህዝቢ እታ ከተማ ኣብ ወሰን ወደብ ተኣከበ። ነበርቲ በብሓደ ቀሪቦም ድማ ነቲ ነቢይ ብዛዕባ ዝተፈላለየ ኣርእስቲ ክሓትዎ ጀመሩ። እዚ ካብቲ ዓሚቕን ጽቡቕን ጥበቡ ክወስድዎ ዝኽእሉ ናይ መወዳእታ ዕድል ምዃኑ ተገንዘቡ። መጀመርያ ኣልሙስጠፋ ብዛዕባ ፍቕሪ ይዛረብ። ንዕኡ እቲ ኣዝዩ ኣገዳሲ ቴማ እዩ። ዳርጋ ንኹሎም ካልኦት ዝዛረበሉ ኣርእስታት መሰረት እዩ። ልዕሊ ኩሉ ድማ ፍቕሪ ኣብ ናጽነት ከም ዝምርኮስ ይዛረብ። ብናጻ ክወሃብ ኣለዎ። መቕጻዕቲ ድማ ሓንቲ ክጽበ የብሉን። በዚ ምኽንያት እዚ ፍቕሪ ብዝጸረየ መልክዑ ክትውንን ወይ ክትውነን ኣይትሓትትን እያ ይብል። ቀጺሉ ሓደ ነባሪ እቲ ነቢይ ብዛዕባ ሓዳር ክዛረብ ሓተቶ። እዚ ድማ ምትእስሳር ክልተ ንፋሳት ኣብ ፍቕሪ ንዘለኣለም እዩ ይብል። ግን ኣብ ውሽጢ እዛ ሓበራውነት ቦታ ክህሉ ኣለዎ። ክልተ ሰባት ዘስተንፍሱን ዝዓብዩሉን ቦታ ክህሉ ኣለዎ ኢሉ ይጠንቀቕ። ፍቕሪ ዋንነት ኣይኮነትን፣ ባርነት እውን ኣይኮነትን። እቲ ነቢዩ መጻምድቲ ንፋሳት ሰማይ ኣብ መንጎኹም ይስዕስዑ ይብሎም። እሞ ጽሕድን ሳይፕረስን ኣብ ጽላሎት ነንሕድሕዶም ክዓብዩ ከም ዘይክእሉ ይዛረብ። ድሕሪኡ ንእስነት ይመጽእ። እዚ ልክዕ ከም ሓዳር ኣብ ፍቕሪ ዝተመስረተ ኮይኑ፣ ንሱ ድማ ዋንነት ዘይብሉ እዩ። ኣልሙስጠፋ ንወለዲ ደቆም ንብረቶም ከም ዘይኮኑ የዘኻኽሮም። ብሓቂ ክረአ ከሎ ደቆም እኳ እንተ ኣይኮኑን፣ የግዳስ ነፍሶም ናይ ጽባሕ ዝኾኑ ኣወዳትን ኣዋልድን እዮም። ወላዲ መንገዲ ዘርእየሎም ኣላዩ ጥራይ እዩ። ፍቕሪ ምልክት ምስ እትገብረልካ ሰዓባ። መንገዲ ፍቕሪ ተሪርን ቁልቁል እኳ ተኾነ፣ ኣኽናፉ ምስ ተጠቕለለ ግን ንዕኡ ትሕድጎ። ኣብ መንጎ ፒንዮኑ ዝተሓብአ ሰይፊ እኳ እንተቆሰለ፣ ክዛረብኩም ከሎ ድማ ብኡ እመኑ። ንፋስ ሰሜን ነቲ ጀርዲን እናባኸኖ ከሎ፣ ድምጹ ሕልምታትካ ክሰብሮ ይኽእል እኳ እንተኾነ፣ ከምኡ ኣይትሕሰብ፣ ንመስመር ፍቕሪ ክትመርሖ ትኽእል ኢኻ። ምኽንያቱ ፍቕሪ ብቑዕ ኮይኑ እንተረኺቡካ ንመገድኻ ይመርሕ። ኣብ ሓጎስን ሓዘንን ሓጎስካ ሓዘንካ ዝተፈትሐ እዩ። ኣብ ስራሕ ምስ ምድርን ነፍሲ ምድርን ክትከይድ ኢኻ ትሰርሕ። ነብስኻ ምስ ጻዕሪ ኣብ ምሕላው ድማ ነቲ ሓቂ ፈቃር ህይወት ኢኻ ዘለኻ። እታ ድኻ ሰብኣይ ድማ ብዛዕባ ምሃብ ንገረና በሎ። ንሱ ድማ ከምዚ በሎ፣ ካብ ንብረትካ ክትህብ ከለኻ ውሑድ ኢኻ ትህብ። ብሓቂ እትህብ ካብ ገዛእ ርእስኻ ክትህብ ከለኻ እዩ። ምኽንያቱ ጽባሕ ከድልየካ ከይከውን እንዳፈራሕካ እትህቦም ነገራት ምስ ምሃብ ዶ ይቑጸር እዩ? ኢሉ ሓተቶ። ዝህብ እምበኣር፣ እቲ ብዛዕባ ጽባሕ ዘሻቕል ግን ከኣ ኣብ ሎሚ እምንቶ ዘለዎ ንጽባሕ ድማ ከም ተራ መዓልቲ ይጽበያ፣ ህይወት ድማ ምልእቲ ትኾነሉ ኢሉ በሎ። ብዛዕባ ምዕዳግን ምሻጥን ንገረና በሎ ሓደ ነጋዳይ። ንሱ ድማ በሎም፣ ኣብ ምልውዋጥ ህያባት ምድሪ እዩ ብዙሕ ትረኽቡን ትጸግቡን። እንተኾነ ግን እቲ ምልውዋጥ ብፍቕርን ሕያውነት ፍትሕን እንተዘይኮይኑ ንገሊኦም ናብ ስስዐ ንገሊኦም ድማ ናብ ጥሜት ጥራይ እዩ ዝመርሕ። ኣብ ርእሰ ፍልጠት ልብኹም ምስጢር መዓልትን ለይትን ብስቕታ ይፈልጥ እዩ። ኣእዛንካ ግና ድምጺ ፍልጠት ልብኻ ይጸምኣ። ሽዑ ንሱ ነታ ተንባይትን ዓባይ ሰበይትን ብዕዙዝ ጠመታ፣ ከመይሲ እቲ ብንእሽቶኡ ከሎ ዝተቐበለቶ ኣብታ ከተማ ዝፈልጦ ዘይብሉ ጓና ኣብ ዝነብረሉ ዝሓብሓበቶ ንሳ እያ ነይራ። ኣልሚትራ ድማ ከምዚ እንዳበለት ኣመጎሰቶ። ኣታ ነቲ ዝለዓለ እተናዲ ናይ ኣምላኽ ሰብ ንመርከብካ ነዊሕ እዋን ደለኻያ፣ ሕጂ ግን መርከብካ መጽያ ናይ ግድን ክትከይድ ኣለካ። ንመሬት ዝኽርታትካን መዕቆቢ ቦታትካን ዓበይቲ ሃረርታኻን ዘለካ ባህጊ ዓሚቕ እዩ። ስለዚ ፍቕርናን ድሌትናን ኣይክኣስሩኻን ወይ እውን ኣይክዓግቱኻን እዮም። ይኹን ደኣ እምበር ንሕና ንደቅና፣ ደቅና ድማ ንደቆም መታን ከመሓላልፍዎ፣ ብኸምኡ ድማ ከይበረሰ ክነብርሲ፣ ቅድሚ ካባና ምፍላይካ ብዛዕባ ሓቅነት መሃረና በለቶ። ብብሕታውነትካ ንመዓልታትና ተዓዘብካ፣ ብውንኻ ከለኻ ድማ ብድቁስና ከለና ዝበኸናዮን ዝሰሓቕናዮን ሰማዕካ። ሕጂ ድማ ኣብ መንጎ ምውላድን ሞትን ዝሃሰስካዮን ግለጸልና፣ ንገረና ድማ በለቶ። ንሱ ድማ ከምዚ በላ፣ ህዝቢ ኦርፋለዝ፣ ብጀካ እቲ ኣብ መንፈስኩም ዝመላለስ ተዘይኮይኑስ፣ ካልእ እንታይ ክነግረኩም ይከኣለኒ? በላ።